መዓስ ደኣሉ እሞ ክርህወኒ ኣብ ሓቀኛ ዛንታ ዝተመርኮሰ ጽሑፍ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ኣብ ዝሓለፈ ሻውዓይ ክፋል ዛንታ መዓስ ደኣሉ ክርህወኒ፣ ናሆም ንኤማ ካብቶም ወተሃደራት እኮ እንተደሓኖ፣ ካብ ሞት ግን ከድሕኖ ኣይከኣለን። ኤማ ንልዋም ድለያ ኢሉ መልእኽቲ ኣመሓላሊፉ፣ ናሆም እውን ንልዋም ረኺቡ ተሰኪምዋ መረብ ከም ዝሰገረ፣ መሬት ወጊሕሉ እታ ዘፍቅራ ልዋም ድያ ኣይኮነትን ክለልያ ከም ዝተቓለሰ ተዓዚብና ኔርና። ሻሙናይ ክፋል እንታይ ሒዝልና ኣሎ? እስከ ሓቢርና ንከታተል። ናሆም ናብ ልዋም ቀሪቡ በቲ እኹል ብርሃን ገጻ ምስ ረኣያ ንብዓቱ መሊሱ ወሰኸ። ንልዋም ከምዚ ኮይና ክሪኣ ምርጭኡ ኣይነበረን። ኣብ መንጎ ድንጋጸን ታሕጓስን ኣትዩ መሪር ብኽያት በኸየ። መመሊሱ ካብቲ በጽቢጽዎ ዝነበረ ጥሕኒ ኣብ መንጊጉ ኣስተያ። ድሮ እታ መዓልቲ መንእሰይ ቀቢሩ። ኣብታ መዓልቲ ድማ ቀቢጽዎ ዝነበረ ፍቕሪ ብልጭ ኢልዎ። ልዋም ኣብ ደሓን ኩነታት ስለ ዘይነበረት ናይ ኤማ ሞት ተቐቢሉ ናይ ልዋም ተሓዊስዎ ዝኾኖ ገሚቱ ብፍርሒ ነብሱ ኣንቀጥቀጠ። ደጋጊሙ ጸሎት ገበረ። ኣብቲ ዝነበሮ ቦታ ገለ ሰብ ተረኸበ ኣንዊሑ ጠመተ። ዝኾነ ሰብ ኣይረኣየን። ንልዋም ብኸመይ ናብ ሃለዋታ ይመልሳ ዓቐብ ኮኖ። መረብ ሰጊርካ ወተሃደራት ኢትዮጵያ ርኽብ ዘብሉኻ እዩ ዝመስሎ። ይትረፍ ወተሃደራት ክረኽብዎ ግን ዝኾነ ዓዲ ይኹን ሰብ ይርኢ ኣይነበረን። ሰብ ብዘይምርካቡ ምግራምን ሕርቃንን ተሓወሶ። እንታይ ከም ዝገብር ሓርበቶ። ናብ ኩሉ ማእዝናት ደጋጊሙ ምስ ረኣየ ኣማዕድዩ ሓደ ጓሳ ምስ ከፍቱ ረኣየን። ብሓጎስ እናጎየየ ናብኡ ከደ። ንልዋም ሒዝዋ ክኸይድ ግን ኣይመረጸን። ክርድኦ ዘይክእል ፍርሒ እዩ ነይርዎ። ከምዛ ንልዋም ዘሕድግዎ እዩ ዝመስሎ ነይሩ። ብዛዕባ ተጋሩ ዝነበሮ መረዳእታ እውን ጽቡቕ ኣይኮነን። ናብቲ ደንበ ከይዱ እንዳፈርሐ ናብቲ ሰብኣይ ቀረበ። እቲ ሰብኣይ እውን በማጽኣ ናሆም ደስ ስለ ዘይበሎ ሻፎ በትሩ ኣብ ኢዱ ኣትሪሩ ሒዙ መንነቱ ሓተቶ። ሰላማት ኣቦ፣ ናይ ደሓን እየ። በጃኹም ኣይትህረሙኒ። ካብ ኤርትራ እየ መጽየ። ገለ ዝብላዕ ተለኩም ግዳ ዘይትህቡኒ? ድምጹ ምስ ንብዓት እናተቖራረጸ ተማሻኺኑ ለመነ። እቶም ሰብኣይ ኣይተማትኡን። ካብ ልቦም ደንጊጾም ቀሪቦም ተቐዳዲሞም ፈተሽዎ። ዝብላዕ ሂቦም መንገዲ ሓቢሮም ዝቕበልዎ ሰባት ከም ዘለዉ ነጊሮም ማይ መስተይ ምስ ማያ ሂቦም ኣፋነውዎ። ናሆም ነቲ ዝሃብዎ ማይን ቅጫ መሸላን ሒዙ ክሳብ ዝኽወል ንቕድሚት ከይዱ ተጠውዩ ናብ ልዋም ተመልሰ። ነቲ ቅጫ ናብታ ጎማ ኣድቂቑ ፈትፈቶ። ሽኮርን ጥሕንን ሓዊሱ ኣለምሊሙ ንልዋም በብንእሽተይ ገይሩ ኣብልዓ። ቀቁሩብ ክትበልዓሉ ምስ ጀመረት ተስፋ ረኸበ። ካብ ኣፋ ሓንቲ ቃል ተውጽእ ነይራ። ኤማ እያ ትብል። ናሆም ነታ ድምጺ ክሰምዕ ከሎ ነብሱ ጠዘዝ የብሎ። እቲ ዝቐበሮ ቆልዓ ኣብ ርእሱ ይመጾ። ንልዋም እንታይ ይኸውን ዝሕስቦ ነይሩ? ንእሽተይ ሓዋ ዶ ይኸውን ድማ ይብል። ኤማ ዶ በልኪ? ኤማስ የለን። ምስክናይ። ወይ ሓወይ። ካብ የዕንቱ ንብዓት ይዛሪ። ፈለማ ምዉት ብምርኣዩ ስንባደ ነይርዎ። ቁሩብ ምስ በልዐትሉ ተሰኪምዋ ኣብ ትሕቲኡ ኣማዕድዩ ዝሪኦ ዝነበረ ሩባ ተጓዕዘ። እቲ ሩባ ዓብዪ ስለ ዝነበረ መውረዲ ክረክብ ኮለል በለ። ብኽንደይ ሰንከልከል ናብቲ ሩባ ምስ ወረደ ንልዋም ኣውሪዱ ኣብ ሓደ ጽላል ኣደቀሳ። ሃመማ ከይዓስልዋ ብመንዲል ገጻ ከዲኑ ኣብ ጥቓ ዝነበረ ርስሓት እውን ኣጽረየላ። መታን ደሮና ኣፍንጫኣ ከይዓብሳ ሓሲቡ እውን ካብቲ ዛራ በቲ ጎማ ማይ ኣምጺኡ ደጋጊሙ ረብረበሉ። ክዳውንታ ኩሉ ካብ ቦርስኣ ኣውጺኡ ናብቲ ዛራ ወሲዱ ንኹሉ ሓጺቡ ሰጥሖ። ልዋም መሬት ዝሒልላ ብዓይና ሃሳስ ትርኢ ነይራ። መን እዩ ኣበይ ኣላ ክትፈሊ ግን ዓቕሚ ኣይነበራን። ክዳውንቲ እንዳሓጸበ ኣብ ቦርሳ ልዋም ሓንቲ ዝተመናነሀት ወረቐት ረኺቡ ነቲ ጽሑፍ ተመሲጡ የንብቦ ነይሩ። ልዋም ክንደይ መከራ ኣብ መንገዲ ረኺባ ነታ ወረቐት ኣንቢቡ ምሉእ መግለጺ ረኸበ። ልዋም ዋላ ሓንቲ መዓልቲ እዩ ከምዚ ዓይነት መከራን ሕሰምን ክትረክብ ሓሊምዎን ሓሲብዎን ዘይፈልጥ። በቲ ሓደ ኢዱ ነታ ወረቐት ሒዙ፣ በቲ ሓደ ኢዱ ጸሊም ኢዱ ገምጢሉ መንከሱ እንዳደረዘ ኣማዕድዩ ንልዋም ከም ዘላ ኣረጋገጸ። ናብቲ ወረቐት ደኒኑ ብጽባቐ ጽሑፋት ልዋም ዝተወቀጣ ከንብብ ጀመረ። ኦ ክቡራት ስድራይ፣ ነዛ ወረቐት ክጽሕፍ ከለኹ ኣብ ኣዒንተይ ምስልኹም ኣሎ። ኣብ በረኻ እየ ዘለኹ። ኣጆኺ ዝብል ዘይብሉ በረኻ። ማማ፣ ንስኺ ኣብ ኩሉ የለኽን። ኣብ መሬት ኣቲኺ ኣይትርእዮ ኣይትሰምዕዮ። ባባ ግን ብኣይ ሕርር ኢሉ ይህሉ። ናሆም ነዘን ቃላት ምስ ኣንበበ ገምጢሉ ተረድአን። ባባ ልዋም ብጓሎም ይሓሙ። ባቦኡ ግን ሓንቲ መዓልቲ ወደይ ትብል ቃል እውን መሊቓቶም ኣይትፈልጥን። ወላዲቱ ሕልፊ ኩሉ ሓላል እያ። ብዘይካ ብሰብ ጽቡቕ ክትሓስብን ብሰብ ክትብደልን ሓንቲ መዓልቲ ኸማን ሰብ በዲላ ኣይትፈልጥን እያ። ናሆም ኣተዓባቢኡ ይዝክር። ዋላ እኮ ጸጊቡ ካብ መኣዲ ዝተሰኣላ መዓልቲ እንተዘየላ፣ ካብ ንኡስ ዕድሚኡ ወላዲቱ ፍቕርን ሓልዮትን ፍርሃት እግዚኣብሔርን ኣስኒቓ እያ ኣዕብያቶ። ናብታ ደብዳቤ ተመልሰ። ባባ፣ ረጊምካኒ ዲኻ? ኤህ ኢልካኒ? በዲለ እየ ባቢ። ኣቢሰ? እመነኒ፣ ክብድለካ ኢለ ኣይገበርኩዎን። ሄኖክ እዩ ስሒትኒ ባባ። ኣስሒቱ ግን ጎኒ ኣይኮነንን። ተስፋ ኣይሃበንን ባባ። ንስኻ ኩሉ ነፍስኻ ፍቕርን ሓልዮትን ተስፋ እዩ። ሄኖክ ግን እዚ ኩሉ እዩ ዝሰኣኖ። ተስፋ ኣይህብን እዩ። ሄኖክ ተስፋ እዩ ዝምንጥል ባባ። ናሆም ነዘን ቃላት ኣንቢቡ ነፍሱ ኣንቀጥቀጠ። ውሽጡ ብድንጋጸ ተገላበጠ። ሄኖክ ማለት እቲ ኣብ ጨረታ ፍቕሪ ልዋም ዝሰዓሮ እዩ። ህይወት ሄኖክ ጽቡቕ ገይሩ እዩ ዝፈልጥ። ንልዋም ካብ ሰልሚ ፍቕሪ ሄኖክ ከውጽኣ ብዙሕ ፈቲኑ። ልዋም ግን ጸሚማ ንፍቕሪ ዓይና ዓሚታ። ለዋህ ፍጥረት ስለ ዝኾነት መን ፈታዊኣ መን ጸላኢኣ ክትፈልጥ ኣይትኽእልን እያ። ሄኖክ ብዘይካ ረብሓ ካብኣ ሓንቲ መዓልቲ እውን ፍቕራ ዓጂብዎ እዩ ዘይፈልጥ። ምንባብ ቀጸለ። ማማየ፣ ጓልኪ ኣብ ሕማቕ ኣለኹ፣ ከምዛ ዘለኹዋ እንተትርእይንስ እንታይ ኮን ምበልኪ? ምዃን ኣይምደንገጽክለይን። ዘዕበየኒ ፍቕሪ ገዛና ጠንጢነ እንድየ ፍቕሪ ዘርብሕ ሰብ መሪጸ። ማማየ፣ ኩሉ ይርዳእኪ እዩ። ዓዊረ፣ ሄኖክ ነብሰይ ከም ድላዩ ክገብራ ፈቒደሉ። በዘን ቃላት ርእሱ ከሕሞ ጀመረ። ብኽያት ሰዓሮ። ወላዲቱ ዘከረ። ማማየ፣ ንዓይ ከ እንተትርእይኒ እንታይ ምበልኪ? ሕራይ ኮንካ ምበልክኒ? ላላ፣ እንታይ እሞ ገይረ ኣንቲ ማማየ? ፈቲረ ነዚ በረኻ መሪጸ እየ። ዕድለይ ለኪምካ ትብልኒ ነይርኪ። እዛ ቃል ብርግጽ ኣይፈትዋን ነይረ። ሕጂ ግን እንድዒ ዕድለይ ሓንጊዱ ማማ። ናብ ምምራር ኣተወ። ተመሊሱ ንብዓቱ ደሪዙ ነብሱ ነቐፈ። ንኣምላኹ በቲ ዝገበረሉ ደጋጊሙ ኣመስገነ። ኣብታ እዋን ዝሓለፎ ርእዩ ተመስገን ጥራይ እዩ ዘድልዮ። ነታ ወረቐት ዓጺፉ ኣቐሚጡ ናብ ልዋም ተበገሰ። ኣበሳ ናይታ ዘፍቅራ ጓል ምእላዩ ኩርዓት እዩ ዝስምዖ ነይሩ። ሓንቲ መዓልቲ ምስ ልዋም ተመዓራርየ ኮፍ እንተኢለ እንታይ ዘይረኸብኩ ክብል እንዳበለ ጸሎት ዝገብሮ ዝነበረ ዘኪሩ፣ ካብታ ሰዓት ጀሚራ ልዋም ናይ ዘለኣለም መናብርቱ ክትከውን ብልቡ ተመነየ። ጉዳይ ሄኖክ ድቃስ ከልኦ። ልዋም ልዕሊ ዓቐን ከም ተፍቅሮ ይፈልጥ እዩ። ተታሒዙ ድዩ ወጺኡ ግን ምስጢር ኮኖ። ተዝተሓዝ ይብል። እታ ብፍቕርን ሓልዮትን ተሃኒጻ ዝዓበየት ነብሱ ግን ዓገብ ትብሎ። ምትሓዝ ናይ ሄኖክ ዘምጽኣሉ ለውጢ ኣይነበረን። ኣብታ እዋን ስስዐ ገዲፉ ህይወት ልዋም ምድሓን እዩ ዝሕተት ነይሩ። ናብ ልዋም ምስ በጽሐ ደጋጊሙ ካብቲ መግቢ ኣብልዓ። ልዋም ሓይሊ ስለ ዘይነበራ ንሓንቲ ኩላሶ ብኽንደይ ግድን እያ ትውሕጣ። ዓይና ከፊታ ቆቁሩብ ክትርኢ ምስ ተዓዘበ ብተስፋ ገጹ ኣብሪሁ ሕጉስ ኮነ። ርእሳ በቲ ቦርሳ ደጊፉ ዓይኒ ዓይና እናጠመተ ኮለሳ። በሊዓ ምስ ወደአት ከምታ ዝነበረታ መሬት ኣጽርዩ ኣደቀሳ። ንሱ እውን ድኻም ስለ ዝነበሮ ኣይደንጎየን ኣብ ዓሚቕ ድቃስ ኣተወ። ልዋም ቀልጢፋ ተባራበረት። ነብሳ ቁሩብ ክርድኣ ጀሚሩ ነይሩ። ምሉእ ብምሉእ ግን ትዝክር ኣይነበረትን። ንድሕሪት ተመሊሳ ንኤማ ዘከረቶ። ምስኡ ዝደቀሰ እዩ ዝመስላ ነይሩ። ወጊሑ ምስ ረኣየት ብር ኢላ ተሲኣ፣ "ኤማ፣ ኤማ፣ ኣታ፣ ኤማ!" ደጋጊማ ትጽውዕ። እቲ ትንውንዎ ዝነበረት ሰብ ግን ኤማ ኣይነበረን። ረሪኣቶ ተገረመት። ናሆም እውን ብስንባደ ብርር ኢሉ ተስአ። ንሳ መን እዩ ኢላ ትግረም፣ ንሱ ድማ ተሲኣትለይ ኢሉ ይሕጎስ። ክልቲኦም ኣብ ሓደ ስምዒት እዮም ነይሮም። ልዋም ኣትሪራ ትጥምቶ፣ ንሱ እውን ከምኡ። ዝኾነ ድምፂ ግን ኣየውፁን። ዓይኒ ንዓይኒ ኣትኪሎም ተጠማመቱ። ልዋም ምስ ሓደ ተራ ቦሳ ዘላ ይመሲልዋ። ነቲ ጎቲኑ ዝነበረ ጨጉሩ ርእያ ብፍርሒ ኣንቀጥቀጠት። ነዊሕ ግዜ ዓይኖም ከይኣለዩ ጸንሑ። ናሆም ናብኣ ቀሪቡ ኣእዳዉ ፈጥፈጥ እንዳበላ ናብ ክሳዳ ለኣኸን። ዝኸበርኩም ሰማዕቲ፣ ሻሙናይ ክፋል ዛንታ መዓስ ደኣ ልክረወኒ ኣብዚ ትዛዘም። ታሽዓይ ክፋል ጽባሕ ናይ ምሸት ክትቀርበልና እያ። ክሳብ ሽዑ ግን ሰላም ጥዕናን ንኹላትና።